በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሐፈ ኢዮብ ምዕራፍ 1 ኣብ ምድሪ ዑፅ ኢዮብ ዝበሃል ሰብ ነበረ። ንሱ ፍጹምን ቅኑዕን ንእግዚአብሔር ዝፈርሕን ክፉእ ካብ ምግባር ዝረሓቐ ሰብ ነበረ። ንሱ 7 ኣወዳትን 3 ኣጓላትን ተወሊዶሙሉ ነበሩ። ጥሪቱ ድማ 7,000 ኣባጊዕ 3,000 ኣግማል 500 ጽምዲ ኣቡዑር 500 ወላዳት ኣድግ ነበረ። ብዙሓት ግዝኣት እውን ነበርዎ። እዚ ሰብ እዙይ ካብ ኩሎም ሰብ ምብራቕ ዝበለጸ ዓብዪ ነበረ። እቶም ኣወዳት ደቁ ድማ በብተረኦም እናተዓዳደሙ ኣብ ገገዝኦም ይመስሑ ነበሩ። ነተን 3 ኣሓቶም ከዓ ምእንቲ ምስኣቶም ክበልዓን ክሰትያን ይጽውዕዎን ነበሩ። እተን ንምሳሕ ዝእከቡለን መዓልትታት ምስ ሓለፋ ከዓ ኢዮብ ምናልባት ደቀይ በዲሎም ንእግዚአብሔር እውን ብልቦም ጸሪፎም ከይኾኑ እናበለ ጸዊዑ ይቕድሶም ነበረ። አንጊሁ ተሲኡ ብቑጽሪ ነፍሲ ወከፎም ዝቃጸል መስዋዕቲ ያቐርብ ነበረ። ኩሉ ግዜ እውን ከምዚ ይገብር ነበረ። ሓደ መዓልቲ ደቂ እግዚአብሔር መጺኦም ኣብ ቅድሚ እግዚአብሔር ቆሙ። ሰይጣን ድማ ኣብ ማእኸሎም መጸ። ሽዑ እግዚአብሔር ንሰይጣን ካበይ መጺእኻ በሎ። ሰይጣን ድማ ንምድሪ ክዞራን ክመላለሳን ጸኒሐ መጻእኹ ኢሉ ንእግዚአብሔር መለሰሉ። እግዚአብሔር ከዓ ንሰይጣን ንባርያይ ኢዮብስ ኣስተቢልካዮ ዶ? ከም ኢዮብ ገይሩ ንእግዚአብሔር ዘምልኽን ክፉእ ካብ ምግባር ዝረሓቐን ፍጹምን ቅኑዕን ሰብ ኣብ ምድሪ የለን በሎ። ሰይጣን ከዓ ንእግዚአብሔር ኢዮብ ንእግዚአብሔር ዘምልኸካ ብኸምኡ ኣይኮነን። ንስኻ ንእኡ ምስ ቤቱን ኣብ ዙርዩን ዘሎ ኩሉ ሓለኻዮ፣ ንተግባር ኢዱ እውን ባረክኻዮ፣ ምድሪ ዝመልኣ ጥሪት ድማ ሃብካዮ። እስኪ ኢድካ ዘርጊሕኻ ጥሪቱ ንኽኣዮ፣ ብሓቂ ኣብ ቅድሜኻ ኽጸርፈካ እዩ ኢሉ መለሰሉ። ሽዑ እግዚአብሔር ንሰይጣን ኣብ ልዕሊኡ ደኣ ኢድኻ ኣይትዘርግሕ እምበር ዘለዎ ኩሉ ኣብ ኢድካ ሂበካ ኣለኹ በሎ። ሰይጣን ከዓ ካብ ቅድሚ እግዚአብሔር ወፀ። ሓደ መዓልቲ እቶም ኣወዳቱን ኣጓላቱን ኣብ ቤት እቲ ዓብዪ ሓዎም ይበልዑን ወይኒ ይሰትዩን ነበሩ። መልእኽተኛ ድማ ናብ ኢዮብ መጺኡ እቶም ኣቡዑር ይሕረሱ፣ እተን ኣድግ ድማ ኣብ ጥቀኦም ይበልዓ ነበራ። ሽዑ ሰብሳባ መጺኦም ሓደጋ ኣውዲቖም ወሰድዎም። ነቶም ኣገልገልተ ከዓ ብስሕለት ሰይፊ ቀተልዎም። ኣነ በይነይ ጥራይ እየ ነዚ ክነግረካ ዘምለጥኩ በሎ። ንሱ ገና ክናገር እንተሎ ካልእ መጺኡ ናይ እግዚአብሔር ሓዊ ካብ ሰማይ ወሪዳ ነተን ጠለ በጊዕን ነቶም ኣገልገልትን ኣቃጸለቶምን በልዐቶምን። ኣነ በይነይ ጥራይ እየ ነዚ ክነግረካ ዘምለጥኩ በሎ። ንሱ እውን ገና ክናገር እንተሎ ካልእ መጺኡ ከለዳውያን ብ3 ሰልፊ ኾይኖም ኣብተን ኣግማል ሓደጋ ኣብጺሖም ዘመትወን። ነቶም ኣገልገልቲ እውን ብስሕለት ሰይፊ ቀተልዎም። ኣነ በይነይ ጥራይ እየ ነዚ ክነግረካ ዘምለጥኩ በሎ። ንሱ እውን ክናገር እንተሎ ካልእ መጺኡ ደቅኻ ኣወዳትካን ኣጓላትካን ኣብ እንዳ እቲ ዓብዪ ሓዎም ይበልዑን ይሰትዩን ነበሩ። ሽዑ ብርቱዕ ኣውሎ ንፋስ ካብ በረኻ መጺኡ ነታ ቤት ብ4 መኣዝና ወቕዓ። ናብ ርእሲ እቶም ደቅኻ ድማ ወደቐት፣ ንሳቶም ከዓ ሞቱ። ኣነ በይነይ ጥራይ እየ ነዚ ክነግረካ ዘምለጥኩ በሎ። ሽዑ ኢዮብ ተሲኡ ብሓዘን ክዳኑ ቀደደ፣ ርእሱ እውን ተላጸየ፣ ናብ ምድሪ ተደፊኡ ሰገደ። ከምዚ ድማ በለ፣ ጥራሐይ እየ ካብ ማህፀን ወላዲተይ ዝወጻእኹ፣ ጥራሐይ ከዓ ናብ መቓብር ክኣቱ እየ። እግዚአብሔር ሃበ፣ እግዚአብሔር ድማ ወሰደ፣ ስም እግዚአብሔር ዝተባረኸ ይኹን ኢሉ ናብ ምድሪ ተደፊኡ ሰገደ። ኢዮብ በዚ ኩሉ ዝበጽሖ ኣይበደለን፣ ንእግዚአብሔር እውን ኣይነቐፈን። መጽሓፈ ኢዮብ ምዕራፍ 2 ኮነ ከዓ ሓደ መዓልቲ ደቂ እግዚአብሔር መጺኦም ኣብ ቅድሚ እግዚአብሔር ቆሙ። ሰይጣን ድማ መጺኡ ኣብ ማእኸሎም
ኣብ ቅድሚ እግዚኣብሔር ቆመ። እግዚኣብሔር ድማ ንሰይጣን ካበይ መጺእኻ በሎ። ሰይጣን ከዓ ንምድሪ ክዞራን ክመላለሳን ጸኒሐ ኢሉ መለሰሉ። ሽዑ እግዚኣብሔር ንሰይጣን ንኢዮብ ባርያይ ኣስተቢልካዮ ዶ? ከምኡ ገይሩ ንእግዚኣብሔር ዝፈርሕን ካብ ክፉእ ዝረሓቐን ፍጹምን ቅኑዕን ሰብ ኣብ ምድሪ የለን። ንስኻ ብዙይ ምኽንያት ክተጥፍኦ ክፈቕደልኻ ለመንካኒ፣ ንሱ ግና ከም ቀደሙ ፍጹም ኮይኑ ይነብር ኣሎ በሎ። ሰይጣን ድማ ንእግዚኣብሔር ቆርበት ክንዲ ቆርበት ከም ዝበሃል ሰብ ብሕይወቱ ምእንቲ ክነብር ኩሉ ዘለዎ ይህብ እዩ። እስኪ ኢድካ ዘርጊሕኻ ኣዕጽምቱን ስጉኡን ንኽእዮ፣ ብሓቂ ኣብ ቅድሜኻ ክጸርፈካ እዩ ኢሉ መለሰሉ። እግዚኣብሔር ድማ ንሰይጣን ንሱ ኣብ ኢድካ እዩ፣ ግና ሕይወቱ ኸይትነክእ ተጠንቀቅ በሎ። ሽዑ ሰይጣን ካብ ቅድሚ እግዚኣብሔር ወፂኡ ኸደሞ ንኢዮብ ካብ ከብዲ እግሩ ክሳዕ መንበስበስትኡ ብብርቱዕ ቁስሊ ወቕዖ። ኢዮብ ድማ ዝሓከሉ ገልዒ ሒዙ ኣብ ሓምኩሽቲ ተቐመጠ። ሽዑ ሰበይቱ ገና ዶ ከም ቀደምኻ ፍጹም ኮይንኻ ትነብር ኣለኻ? ንእግዚኣብሔር ጽረፎ እሞ ሙት በለቶ። ንሱ ግና ንስኺ ከም ኣዘራርባ ሰነፍ ሰበይቲ ትዛረቢ ኣለኺ። ካብ እግዚኣብሔር ሰናይ ነገር ካብ ተቐበልና ነቲ መከራኸ ክንቅበሎ ዶ ኣይግበአናን እዩ በላ። ኢዮብ በዚ ኩሉ እዚ ኣብ ልዕሊ እግዚአብሔር በኸንፈሩ ኣይበደለን። ኤሊፋዝ በዓል ቴማን፣ በልዳዶስ በዓል ሹሓ፣ ሶፋር በዓል ናዕማ ዝበሃሉ ሰለስተ ፈተውቲ ኢዮብ እቲ ዝወረዶ መከራ ሰሚዖም ምስኡ ክሓዝኑን ከጽናንዕዎን ንኺድ ተባሂሎም ከካብ ዓዶም መጹ። ካብ ርሑቕ ኣማዕድዮም ጠሚቶም ምልላዩ ምሳኣኑ ግና ዓው ኢሎም በኸዩ። ነፍሲ ወከፎም ድማ ክዳውንቶም ብጓሂ ይቐደዱ፣ ናብ ርእሶም እውን ሓመድ ነስነሱ። ድሕርዚ ድማ ኣብ ምድሪ ተቐሚጦም 7 መዓልትን 7 ለይትን ምስኡ ቀነዩ። ቃንዛ በርቲዕዎ ስለ ዝረአዩ ድማ ሓንቲ ቃል እኳ ኣይተዛረብዎን። መጽሓፈ ኢዮብ ምዕራፍ 3። ድሕርዚ ኢዮብ ኣፉ ኸፊቱ ነታ ዝተወለደላ መዓልቲ ረገማ። ከምዚ ድማ በለ፣ እታ ኣነ ዝተወለድኩላ መዓልትን እታ ወዲ ተጠኒሱላ እተባህለትላ ለይትን ትጥፋእ። እታ መዓልቲ እቲኣ ጸልማት ትኹን፣ እግዚኣብሔር እውን ካብ ላዕሊ ኣይመልከታ፣ ብርሃን ድማ ኣብኣ ኣይብራህ። ጸልማትን ድነሞትን ገንዘቦም ይግበርዋ፣ ደመና እውን ይጐልብባ። እቲ መዓልቲ ዘጸልምት ድማ የደንግጻ። ነታ ለይቲ እቲኣ ጸልማት ይዓፍና፣ ምስ ሰናይ ዓመት መዓልቲታት ኣይትተሓሰብ፣ ኣብ ቁጽሪ ኣዋርሕ እውን ኣይትእቶ። እታ ለይቲ እቲኣ መኻን ትኹን፣ ዕልልታ እውን ኣይእተዋ። እቶም ንመዓልቲ ዝረግሙ ንሌዋታን ድማ ኸንቀሳቐሱ ዝኽእሉ ይርገምዋ። ንሳ ነቲ ማዕጾ ማህፀን ወላዲተይ ስለ ዘይዓጸወቶ፣ ነቲ መከራ ድማ ካብ ዓይነይ ስለ ዘይኸወደቶ፣ ናይ ወጋሕታ ኸዋኽብታ ይጸልምቱ፣ ናይ ወጋሕታ ጩራ ኣይሃልዋ፣ ናይ ወጋሕታ ቕርንብ ዓይኒ ከቶ ኣይትርአ። ኣብ ማህፀን እኖይ እንተለኹ ስለምንታይ ዘይሞትኩ? ወይ ካብኡ ወፂኤስ ስለምንታይ ሽዑ ንሽዑ ዘይጠፋእኩ? ስለምንታይ ከ ኣብራኽ ተቐበሉኒ? ስለምንታይ ከ ጡብ ጠበኹ? ሕዚ ደቂሰ ስቕ ምበልኩ ነይረ፣ ተታኺሰ እውን መዓረፍኩ ነይረ። ምስቶም ነገስታትን ገዛእቲ ምድርን፣ ምስቶም ዓንዩ ዘሎ ኣዳራሻት ዘህነጹን፣ ምስቶም ገዛውቶም ብብዙሕ ወርቂ ዘደለቡን፣ ኣባይቶም እውን ብብሩር ዝመልኡ መሳፍንትን መዕረፍኩ ነይረ። ወይ ከም ዝተቐበረ ቁላዕ፣ ከምቲ ብርሃን ዘይረኣየ ህፃን ምኾንኹ ነይረ። ኣብኡስ እቶም ክፉኣት እኳ ቁጥዖኦም ሓዲጎም፣ እቶም ዝደኸሙ እውን ኣዕሪፎም ኣለዉ። ኣብኡ እሱራት ብሓባር ኣዕሪፎም ኣለዉ፣ ድምፂ እቶም ዘጨንቕዎም እውን ኣይሰምዑን። ኣብኡስ ንእሽተይን ዓብይን ሓደ እዮም፣ ባርያ እውን ካብ ጐይትኡ ሓራ ወፂኡ እዩ። ብመከራ ንዘለዉ ብርሃን፣
ነፍሶም መራር ንዝኾነቶም ዝተሓበአ ሃብቲ ካብ ዝኹዕቱ ንላዕሊ ንሞት ዝሕልውዎ እሞ ንዘይረኽብዎ ንመቓብር ምስ ረኸቡ ብዕልልታ ደስ ዝብሎም ሓሴት እውን ንዝገብሩ ህይወት ንምንታይ ተዋሃበ? ነቲ መንገዱ ዝተሰወሮ ነቲ እግዚኣብሔር እውን ብሓጹር ዝሓጸሮ ሰብ ስለምንታይ እዩ ብርሃን ዝተዋሃቦ? ቅድሚ እንጀራይ ብኸያተይ መጺኡ እዩ እሞ ገዓረይ እውን ከም ማይ ይፈስስ ኣሎ። እቲ ዝፈራሕኽዎ ነገር መጺኡኒ፣ እቲ ዝደንገጽኩሉ እውን በጺሕኒ እዩ። ሃዲኤ ኣይተቐመጥኩን፣ ኣይተኣማመንኩን፣ ኣይዓረፍኩን፣ ግና መከራ መጸኒ። መጽሓፈ ኢዮብ ምዕራፍ 4 ድሕሪዚ ኤልፋዝ በዓል ቴማን ከምዚ ኢሉ መለሰ። ኢዮብ ሓደ ሰብ ምሳኻ ክናገር እንተፈተነ ዶ ትቕየም ኢኻ? ዘረብኡ ካብ ምዝራብ ዝዓግትከ መን እዩ? እነሆ ንስኻ ንብዙሓት ሰባት ትምህር ነበርካ፣ ንዝደኸመ ኣእዳው ከዓ ተበርትዕ ነበርካ። ቃልካ ነቶም ሰንከልከል ዝበሉ ይድግፎም ነበረ። ንስኻ እውን ረይረይ ንዝበሉ ኣብራኽ ተጽንዕ ነበርካ። ሕዚ ግና ኣብ ልዕሊኻ መጸ፣ ንስኻ እውን ደኸምካ፣ ኣባኻ በጽሐ፣ ንስኻ እውን ተሸገርካ። ንእግዚኣብሔር ምፍራሕኻ ምጽናዕኻ መንገዲ ቐንዕናኻ እውን ተስፋኻ ዶ ኣይኮነን? በይዛኻ ኣስተውዕል። ንጹህ እንተሎ ዝጠፍአ ልቡ ቅኑዕ ኾይኑ ድማ ዝተደምሰሰ መን እዩ? ኣነ ከም ዝረኣኽዎ እቶም ኃጢአት ዝሓርሱ መከራ እውን ዝዘርኡ ንኡ እዮም ዝዓጽዱ። ንሳቶም ብእስትንፋስ እግዚአብሔር ይጠፍኡ፣ ብመንፈስ ቁጥዓኡ እውን ይድምሰሱ። ሙጉዛም አንበሳ፣ ድምፂቲ ጓዛሚ አንበሳ፣ ኣስናን ደበል አንበሳ ተሰባበረ። ኣረጊት አንበሳ ሃደን ስኢኑ ይመውት፣ ኮራኹር እታውዓሮ ከዓ ፋሕ ይብሉ። ንኣይ ግና ብሕቡእ ቃል መጸኒ፣ እዝነይ ድማ ነቲ ሕሹኽሹኽ ሰምዐት። ብሕልሚ ለይቲ ሓሳብ እንትለዓል፣ ዝኸበደ ድቃስ እውን ኣብ ልዕሊ ሰባት እንትወድቕ፣ ንኹሉ ኣዕጽምተይ ዘናወጹ ድንጋጸን ምንቅጥቃጥን ወደቑኒ። መንፈሱ እውን ብቕድመይ ሓለፈ፣ ጸጉሪ ስጋይ ቆመ። ንሱ ቆመ፣ መልክዑ ግና ኣይለለኽዎን። ምስሊ ኣብ ቅድሚ ዓይነይ ነበረ፣ ህድኣት ኮነ፣ ድምፂ ድማ ሰማዕኹ። ብሓቂ ሰብ ዶ ኣብ ቅድሚ እግዚኣብሔር ጻድቕ ክኸውን ወይ ከዓ ሰብ ኣብ ቅድሚ ፈጣሪኡ ክነጽህ ዶ ይኽእል እዩ? እነሆ ንኣገልገልቱ እኳ ኣይተኣማመኖምን፣ ንመላእኽቱ እውን ስንፍና ይኸሶም። እምበኣርከስ እቶም ኣብ ጭቃ ቤት ዝነብሩ መሰረቶም እውን ኣብ ውሽጢ ሓመድ ዝኾነ ከም ሓሰኻ እውን ዝጭፍለቁ ኸመይ ይኾኑ? ኣብ መንጎ ጓሓትን ምሸትን ይሰባበሩ፣ ማንም እንተይሓሰቦ ንዘለዓለም ይጠፍኡ። እቲ ገመድ ድንኳኖም ይብታኽ፣ ብዘይ ጥበብ ከዓ ይሞቱ። መጽሓፈ ኢዮብ ምዕራፍ 5 ሕዚ እውን ጸውዕ ዝምልሰልካ ኣሎ ዶ? ካብ ቅዱሳንከ ናብ ኣየኒኦም ግልጽ ክትብል ኢኻ? ንሰነፍ ሰብ ቁጥዐ ይቐትሎ፣ ንሰነፍ ከዓ ቅንዓት የጥፍኦ። ሰነፍ ሰብ ሱር ሰዲዱ ረኣኽዎ፣ ብድንገት እውን ንቤቱ ረገምክዋ። ደቁ ካብ ድሕነት ርሒቖም እዮም፣ ኣብ ውሽጢ በሪ ተረጊጾም ዘናግፎም እውን የለን። ነቲ ዝኣከቦ እውን ዝጠመየ ይበልዖ፣ እኳ ደኣ ካብ ውሽጢ ዕሾኽ የውፅኦ። ዝጸምአ ነቲ ሃብቶም ይውሕጦ። መከራ ካብ ሓመድ ኣይመጽእን እዩ እሞ ሽግር እውን ካብ ምድሪ ኣይበቁልን። ናይ ኣሞራ ጫቑታት ንላዕሊ እናነፈሩ ልዕል ከም ዝብሉ ከምኡ እውን ሰብ ንመከራ እዩ ዝውለድ። ኣነ ግና ንእግዚኣብሔር ምለመንኩ፣ ነገረይ እውን ናብ እግዚአብሔር መቅረብኩ። ንሱ ዘይምርመር ዓብዪ ነገርን ዘይቝጸር ተኣምራትን ይገብር። ኣብ ልዕሊ ምድሪ ዝናብ የዝንብ፣ ኣብ ልዕሊ ገራህ እውን ማይ ይልእኽ። ንዝተዋረዱ ናብ ላዕሊ የደይቦም፣ ንሕዙናት ንድሕነት ልዕል ልዕል የብሎም። ነቲ ዝመኸርዎ
ኣእዳዎም ከይፍጽሞ ንሓሳብ ተንኰለኛታት ከንቱ ይገብሮ። ንጠቢባን ብተንኰሎም ይሕዞም፣ ንምኽሪ ጠዋያት ድማ ይብትኖ። ብፀሓይ ቀትሪ ይጽልምቶም፣ ብቀትሩ ድማ ከም ብለይቲ ሃሰስ ይብሉ። ንምስኪን ካብ ሰይፊ ኣፎም ካብ ኢድ ሓያል እውን የድሕኖ። ስለዚ ነቲ ምስኪን ተስፋ ኣለዎ፣ ክፍኣት እውን ኣፋ ክትዓጽኡ እያ። እንሆ እቲ እግዚኣብሔር ዝግስጾ ሰብስ ብፁዕ እዩ። ስለዚ ናይቲ ኩሉ ዝኽእል ኣምላኽ ተግሳጽ ኣይትንዓቕ። ንሱ ይሰብር ይጽግን እውን፣ የቁስል ኣእዳው ኸዓ ይፍውሱ። ካብ 6 ክፉእ ነገር ከድሕነካ እዩ፣ ኣብ መበል 7 ግና ክፉእ ኣይነኽአካን እዩ። ብዘመን ጥሜት ካብ ሞት፣ ብግዜ ውግእ ካብ ሰይፊ ከድሕነካ እዩ። ካብ ጭጉራፍ መልሓስ ክትስወር ኢኻ፣ ጥፍኣት ክመጽእ እንተሎ ኣይትፈርሕን ኢኻ። ኣብ ልዕሊ ጥፍኣትን ጥሜትን ክትስሕቕ፣ ካብ ኣራዊት ምድሪ እውን ኣይትፈርሕን። ቃል ኪዳንካ ምስ እማን በረኻ ክኸውን እዩ እሞ ምስ ኣራዊት በረኻ ብሰላም ክትነብር ኢኻ። ድንኳንካ እውን ብሰላም ከም ዘሎ ክትፈልጥ ኢኻ። ንደንበኻ ክትምልከቶ ኢኻ፣ ሓደ እኳ ኣይጐድለካን። ዘርእኻ እውን ዓብዪ ከም ዝኸውን፣ ትውልድኻ ድማ ከም ሳዕሪ ምድሪ ከም ዝኸውን ክትፈልጥ ኢኻ። ኩልሱስ እኽሊ እውን ብግዚኡ ከም ዝኣቱ ዕድመ ጸጊኻ ክትቕበር ኢኻ። እንሆ ነዚ መርሚርና ዝሰማዕናዮ እውን እዚ እዩ። ንስኻ ግና ዝኾነ ሰሪሕኻ እንተ ኮንኻ ንበዓልኻ ፍለጥ። መጽሓፈ ኢዮብ ምዕራፍ 6 ሽዑ ኢዮብ ከምዚ ኢሉ መለሰ። ወዮ ትካዘይ እንተ ዝምዘን፣ ኩሉ መከራይ እውን ኣብ ሚዛን እንተ ዝምዘን፣ ካብ ሑፃ ባሕሪ ምኸበደ ነይሩ። ስለዚ ቃለይ ምግታእ እስእን ኣለኹ። ናይ እቲ ኩሉ ዝኽእል እግዚኣብሔር ፍላጻ ኣብ ውሽጢ ስጋይ እዩ፣ ነፍሰይ ድማ መርዚ ትሰቲ ኣላ። ናይ እግዚኣብሔር ድንጋጸ ኣብ ልዕለይ ተሰሊፉ ኣሎ። ንምዃኑ ኣድጊ በረኻዶ ሳዕሪ እንተለዎ ይሃልል እዩ፣ ብዕራይኸ ሓሰር እንተለዎ ዶ እምባሕ ይብል እዩ። መቐረት ዘይብሉ ብልዒ ብዘይ ጨውዶ ይብላዕ እዩ። ማይ እንቁላሊሕኸ ጣዕሚ ዶ ኣለዎ እዩ። ሰብነተይ ክትነኽኦ እምቢ በለቶ፣ ከም ዘጸይፍ ብልዒ ኾነኒ። ኣየ ኣበይ እሞ ጸሎተይ እንተ ዝስማዕ፣ እግዚኣብሔር ዝምነዮ እንተ ዝህበኒ። ኣበይ እሞ እግዚኣብሔር ፈቓዱ ኾይኑ እንተ ዝሰባብረኒ፣ ኢዱ ዘርጊሑ ኸዓ እንተ ዘጥፍአኒ። ንቃል እቲ ቅዱስ ኣይክሓድክዎን እሞ ምተጽናዕናዕኹ ነይረ። ስቓይ እኳ እንተ በርትዐኒ ተሓጓስ ምገበርኩ ነይረ። ክጽመምስ ሓይለይ እንታይ እዩ? ክዕገስስ መወዳእታይ እንታይ እዩ? ሓይለይ ዶ ሓይሊ እምኒ እዩ? ስጋይከ ከም ነሃስ ድዩ? ብሓቂ ረድኤት ኣባይ ከም ዘየለ፣ ኩሉ ጥበብ እውን ካባይ ከም ዝተባረረ ዶ ኣይኮነን? እቲ ንብጻዩ ምሕረት ዘይገብረሉ ንፍርሓት እቲ ኩሉ ዝኽእል ይሓድጎ። ኣሕዋተይ ግና ከምቲ ዝነጽፍ ሩባታትን ከም ዝሓልፉ ሕጅን ጠለምቲ ኾኑኒ። እቶም ሩባታት ብዝሓቅቕ በረድ ይጽልሙ፣ ብዝሓቅቕ ኣስሓይታ እውን ይመልኡ። ፀሓይ ምስ በርትዐት ይነቕጹ፣ ሃሩር ምስ በርትዐ ካብ ስፍርኦም ይጠፍኡ። ብወሰኖም ዝኸዱ ነጋዶ ድሕር ይብሉ፣ ናብ ምድረ በዳ ወፂኦም ከዓ ይጠፍኡ። ናይ ቴማን ነጋዶ ናብኡ የማዕድው፣ ናይ ሳባ ሓለፍቲ መንገዲ እውን ንኡኡ ተስፋ ይገብሩ። ብኣቶም ተስፋ ገይሮም ነይሮም እዮም እሞ ሓፈሩ፣ ናብኡ ምስ በጽሑ ሕፍረት ሓዞም። ሕዚ እውን ንስኻትኩም ከም ፍረ ዘይብልኩም ኢኹም፣ መከራ ይሪኢኹም ፈራሕኩም። ብሓቂ ኣነ ዶ ዝኾነ ነገር ኣምጽኡለይ፣ ወይ ካብ ሃፍትኹም ውህብቶ ኣቕርቡለይ፣ ወይ ካብ ኢድ ጸላእየይ ኣናግፉኒ፣ ወይ ካብ ኢድ መጨነቒ ኣድሕኑኒ ኢለኩም እየ። መሃሩኑ እሞ ኣነ እውን ስቕ ክብል እየ፣ እቲ ዝተጋገኽዎ ድማ ኣፍልጡኒ።
ቃል ቅንዕና ከመይ ሓያል እዩ ሙጉትኩም ግን እንታይ ይግስጽ ተስፋ ናይ ዝቆረጸ ሰብ ዘረባ ከም ንፋስ እዩ እሞ ንቃለይ ክትግስጽዎ ዶ ትሓስቡ ኣለኹም ኣብ ልዕሊ ዳኽታም ዕጻ ትዋደቑ ንፈተውትኹም እውን ጉድጓድ ትኹዕቱ ኣለኹም በይዛኻትኩም ሕዚ እውን ናባይ ተመልከቱ ኣብ ቅድሜኹም ሓሰት ኣይዛረብን እየ በይዛኻትኩም ተመለሱ ደኣ በደል ኣይኹን ጽድቀይ በዚ ነገር እዚ እዩ እሞ ሓደ ግዜ ተመለሱ ብሓቂ ኣብ አንደበተይ ዶ በደል ይርከብ ኣፈይከ ተንኰል ክፈሊ ዶ ኣይኽእልን እዩ መጽሓፈ ኢዮብ ምዕራፍ 7 ሕይወት ሰብ ኣብ ምድሪ ብርቱዕ ሰልፊ ዶ ኣይኮነን መዓልትታትኸ ከምቲ በዓል ውዕለት ዶ ኣይኮነን ከምቲ ከጽልል ዝናፍቕ ኣገልጋሊ ከምቲ ደመወዙ ዝጽበ በዓል ውዕለት ከምኡ ንኣይ ወርሓት ከንቱ ኾኑኒ ናይ ጻዕሪ ለይትታት ድማ ተወሰናለይ ምስ ደቀስኹ መዓዝ ኮን እትስእ እየ እብል ለይቲ ግና ይነውሕ ክሳዕ ዝወግሕ ከዓ እገላበጥ ስጋይ ብሓሰኻን ብቕራፍን ተሸፊኑ ቆርበተይ እውን እናተጨደደ ይመግል መዓልትታተይ ካብ መወርወሪ ዓላማይ ይቕልጥፋ ብዘይ ተስፋ እውን ይውድኣ ኦ እግዚኣብሔር ሕይወተይ እስትንፋስ ከም ዝኾነ ዘክር ኣዒንተይ እውን መሊሰን ጽቡቕ ነገር ኣይርአያን እየን ዝርአኒ ዘሎ ዓይኒ ሰብ መሊሱ ኣይርአያንን እዩ ኣዒንትኻ ኣባይ ይኾና ኣነ ግና ኣይርከብን ደመና ተበቲኑ ከም ዝጠፍእ ከምኡ ናብ መቓብር ዝወርድ ሰብ መሊሱ ኣይወፅእን እዩ ናብ ቤቱ ከቶ ኣይምለስን ቦትኡ እውን መሊሱ ኣየለልዮን ስለዚ ኣፈይ ኣይክልክልን እየ መንፈሰይ ስለ ዝተሃወኸ ክዛረብ እየ ንነፍሰይ ስለ ዝመረራ እውን ክቑዝም እየ ስለምንታይ ሓላዊ ትገብረለይ ኣነ ዶ ባሕሪ ወይ ዓሳ አንበሪ እየ መንጸፈይ ከጸናንዐኒ ምድቃሰይ እውን ሓዘነይ ከቕልለለይ እዩ እንተበልኩ ሽዑ ንስኻ ብሕልሚ ተፈራርሐኒ ብረኣይ እውን ተደንግጸኒ ከምዚ ኢልኻ ካብ ምንባር ነፍሰይ ተሓኒቕኻ ሙማት መረጸት ንህይወተይ ንዓቕኽዋ ንዘለዓለም ክነብር ኣይደልን ዘመን ህይወተይ ከም ትንፋስ እዩ እሞ ሕደገኒ ንኽተኽብሮ ልብኻ እውን ንኽትህቦ ሰብ እንታይ እዩ በብጽባሕ እትቋሞቶ በብቕጽበት እውን እትፈታተኖስ ሰብ እንታይ እዩ ክሳዕ መዓዝ ኢኻ ዘይትሓድገኒ ምራቐይ ክሳዕ ዝውሕጥ ዘይትሓድገኒኸ ክሳዕ መዓዝ እዩ ኣታ ንሰብ እትከታተል በዲለ እንተ ኾይነስ እንታይ ክገብረልካ ስለምንታይ ኢኻ ዒላማኻ ዝገበርካኒ ስለምንታይ ኣነ ሸኽሚ ኮንኩኻ ስለምንታይ ኸኢኻ በደለይ ይቕረ ዘይትብለለይ ሓጢኣተይከ ንምንታይ ዘይትሓድገለይ ኣነስ ሕዚ ኣብ ውሽጢ ምድሪ ክድቅስ እየ እሞ ንግሆ ክትደልየኒ ኢኻ ግና ኣይትረኽበንን